ግብር ከየምጻኹሞም የለን ትግራይ ቃ እናትና 10 ጽባሕ ክስዕቦም ነቲ ዘሎ ኢትዮጵያውያን ያን እንዳበሉስ በት ዘሎ ሲኖዶስ ከይግዙ ኢሎም መዓት ማፍያታት ጠሪፎም ሰምጹ ህጅ ክትሪዎም ይሁ ልክ ጳጳስ ኢሎም መሰረቱ እቶም ኣብ ውትድርና ዝነበሩ ኣብነ ማትያስ እንደ ጳጳስና ኢትዮጵያ አውጊ ዘመም ተሞታደራት ናይ ወያነ ዝነበሩ ሁሉ ወጽየም አቤለው እስር ቤት ተይልኩምኒ የመን አህዋትኩም ብጽምማይ አብ የመን መይቱ ውግዘት ጸጋ እግዚአብሔር ቀሊል ከመስለኩ ንዝወለደካ አቦኻ ዘይኽበርካስ እንዘይትፈልጠ እግዚአብሔር አምላኽ ይልካ ከመገርካ ትጸልልሃል حوزة يفكر من قصة سمعتكم أمم قلنا يا زلام ما أكلنا يا زلام نحن أقوينا بيت እግዚአብሔር ህንጻ ፈረሰ አረይ ይኮነን ንስ ይኮነን ማለት ትምርት ሰንበት ከጽብቅ ኢሉ ማይክሮፎን እንዳገዘስ አረጋውያን ቅዳሴ ሰምዑዱ ማይክሮፎን ዘይብሉ ቤተ ክርስቲያን አባድና አለን ተይላኩምስ ኣብዚ ዘለው ካህናት መዓት ልብስ እንዳለውምሲ አነብለኩም አለኹ አፈወርቅ እንደ ዓዱ ትጥቃ ዓዱ ረሐቅ ኢሉ ሰብ ዘይረኽብሉ ኣብ ጫፍ ዶብ ዘሎ እንዳውና ኣብሳድ ዝበሃል ገዳም ኣሎ በጃሃ ገብረ መድህን ወደይ ክንምርቀካ ኢና እኽልን ንሽድሽተ ወርሕ ዝኸውን ጥራይ ክፈልልና ኢሎም እንዳብኸ ይኽድውሉ ፈለስተሲ ወዲ መን ያ ፈላስ ዘብኪ መንዲ ኣፎም ጎረሮም ዓፂዎ ንሕና ኢና ዓገብ ዘይምባልና ንቤት ክህነት ከምዚ ዘይምባልና ንጳጳስ ዓገብ ዘይምባልና ንወለድኹም እውን ዓገብ በልዎም ሬሳና ስጋብ ዝመፀም ባህር ወሒጦምስ መንግስትና ጽባአሎ ሬሳ ወደሪኡ ከይዕንገል ኳሲ መንበረ ፓትርያርክ እንታይ ኢሉ ከምዘምፀ ዝሞተ እንድሕር ሃልዩ ክልተ ኸሚት ተዘይከፊሉ ንኤርትራ ከይኣቱ ምስ ሬሳ ዝበኣሱ ካህናት ስጋዕ ክንድዚ ኮይኑ ውግዘት ናይ ኣብና አንጦንስ ይብለኩም ኣለኹ እዚ እቶም ጳጳሳት ግደፎም ማውቶም ከማን ሕማቕ እዩ እቶም ኣብኡ ዘለዉ ካህናት የለን መሊሶም ከ ቀብሪ ናይ ኣብና አንጦንስ ዝወዓል ኪሎም ምስ ኣሰርዎም ከ بعابيو ህፃናት ምልቕ ኢሎም ክኸዱ ኩሊትና ምሻጥ በጽሑ ራሻይዳ ድምጽና ሰምዑ سعود عرب كون يرو خونا فوري انت حبش ولا ارتري يلكو يزحتك ارتراو خوين كو يدفرني ها بحانت شاكوش غير كو يزغواي يوم نيرو لو مغن ارتراو خوين تقطقيتو خمزيلو خير يا زباله تبايل خير مالتي سداناوي ارتراو ترقيب تبايلو زحغوس زنبره موي ابو اندرمان سداناو عاصيو كندزي كفولس غاب ليبيا تزي كوينو حول يا زبلا يلو زبت مالتي من يدفيرنا كهد قدفو منغسترا انت هايمانات አለው قدفو جግንነትና ስረናን ዘፍተحنا مني كهد ሃይማኖትና ረስዕና እንባዕና ንሕና ኢና እኮ ሃይማኖት ደሊና ንባስ ዘለና እምበር ዲያቆናት ካህናት ዝካጥዑ ሚድያ ሪኢኹም አይትፈልጡን በስ ቢሶምዮም መይቶምዮም አጋንንቲ አባላሽ የመምም ብዘይካ ታመባእ ትኸይድ ተዘይ ኮይንኻ ስልጣና ናይ ትምህርት ሰንበት ክንበኩም ኢሎም ሓደ መዓልቲ ዘበት ተኸበረ ገይሮም እንድሽ ዝብለዮም ኮይኖም የለን ወደ ሃውበይ እግዚአብሔር ኦምሮ ሂብካ ስርሕሉ ቅልጽም ተሂብካ ዕየሉ ልሳን ተሂብካ ተዛረበሉ ወላ ይስምዑካ ንስኹም ተዘይ ሰማዓኩምኒ መላእክት ሰምዑን ለው ታምድሩን ተሰማዓላ እቶም እስራት ድማ ንብዓቶም ይሰምዕ እግዚአብሔር ቆ ፀሐይ መውጽእ ይተርፎኒ ንቕንዕና ክንነብር ዳሉ ዝግባ እምበር ሃይማኖት ሒዘለኹ ኣበይ ቀሺ መጽእ ኢሎ ባርኽ አንታ ዝባርኽ የለን ይረግመና እዩ ዘሎ ዝባርኽ ዝበሃል ሲ ኣብ መንጎ ዝተበደሉ ኮይዱ እስሩ ዝፈትሕ ፈቆዶ ሓሽሽን ሽጋራን ዘለዎ ድማ ድኻታት ወዲቆም ኣለዎ እሞ ኣነ ገዛ ገይረ بمنفساو እንዳጸለኹ ፈውሶም ናይ ገዛ ኸራይ እንደቀይን እለይለይ ዝብሉ ካህን ክቡር ይብዓድና ኪዱ ኤርትራ ካህን ስቡሕ መሬት ይዝዋብ ደረቱ ኸማን አይፈልጦን ህዝብ ሓሪሶም ኣምጽዮም ንዓመታ ድማ ወፈራ ገይሮም እዮም ዘኽብርዎ ክቡር እዩ ናይ እግዚአብሔር ጸጋ ይተሰኪሙ ሎሚ ግን ንዓይ ተዘይሃብኩምኒ ኢሉ ኸሪ ኸይዱ ታቦት ሒዘለኹ ትመጽእ ተኾንኩም ጽቡቕ ተዘይ ኮይኑ ግን የለን ጥምቀት ደልየ ነይረ ምስ መን ኢኻ ነይርካ ከምዚ መኽንዲ ዝኽፈል ኣለካ ናይ መጨረሻ ዝገርመንስ ኣብ ኡጋንዳሲ ክንደይ ከፊሎም እዮም ዝምርዐው ብል وا نمرعون بجنزب كوين سلمت يطرح زي مرعون شهن قال ملن دولار نمرع من اجزي ابي راي يكون البيزنس تاقدسكم دام مزاج جاب زيت مرعو كندو زخفل زي قال كيدان مالتكم صابيلون عبكش خمزي لكو يكونن نقال كان نخيدان كان صنعكا منباريو هلك اغزابير كو ابل بيز نبرمبر ابيدو منا بغرونا يكونن زلو حلف حلفوا انا ترري لن تزاريبكم زودكو تو غزي نعايزو غزني سنه مغبار يمبر ابيكش مسيما غاطيم ديم زو غزلي سماين مدرن زفلت
لبنا أمورن زمرمركو بزيابي ناحيكو جزني كلني بتمرتي مهارني بكايداي بصحني فيتن في داي تقاطعنا خمير هو بزندني دحرينا حدا لقمات مع الميديا امصا بلم تهيبم سبزي تريو زلهم كم زي تتبايل تهزبنا سمعوا هوي جيجا بمسرت جيجا ابتم هيمان زلهم سباتي ها ناي مسكال براكه هيبم ابا غلي لخمصي مالتي منغستنا هاجرنا اني بارخلنا دارين سيكونن اسراتنا يفتحلنا خيركم ما فتحوهم ولا منغست يفتحيهم نسهم فتحوهم بما أسرت حتى تودقوا يخونوا صبر شيلهم يخونوا قدم كنس حيدوا يخونوا موت صبيبهم يلو أبشلاتات كيلو ما فتحوهم كم حتى شعنا عيابات نفسي لك سالمني مشاقتي كنا نحن توهدينا صريات تمرت لنا صريا كايدا لنا هايمانتنا اي تدسكلوو ندحريت اي تملسلنا سيف زدليت تخوينو بسيف تقانسو اغزيابيرون نتم زصلوو بيت زعنو معات غير يزود حيالات تسيخم بعد سامسون زحمشش املاخ ينبر بزي صفيعكا بزي دغمو كي تقربني كما ايل كان عي كي تقربني ازي زبحال يلن نمن سي امشمشمو نخيت ولد ولاد ما كان غلطن سي يكاليلهم ما حصنا